ሰላም ክቡራት ተኸታተልቲ ናይዚ ቻነል፣ ከመይ ትኾኑ? ከመይ ትቐንዩ? ሕራይ እምበኣር ንሎሚ ሓደ ኣገዳሲ ኣርእስቲ ሒዘልኩም ቀሪበ ኣለኹ። ንሎሚ ንሪኦ ድማ ብዛዕባ ቻት GPT ከመይ ጌርና ኢና ንጥቀመሉ ዝብል ክኸውን እዩ። ንሕጂ ኣብ ኮምፒውተር ከመይ ጌርና ንጥቀመሉ ከርእየኩም እየ። ኣብ ዝቕጽል ከዓኒ ኣብ ሞባይል ቴሌፎናትና ከመይ ጌርና ንጥቀመሉ ከዓ ዝብል ቪድዮ ክሰርሓልኩም እየ ማለት እዩ። ሕራይ እምበኣር ሕጂ ኣብ ኮምፒውተርና ሓደ ብራውዘር ንወልዕ። ኣብቲ ብራውዘር ምስ ወላዕና ዋላ ኣብ google.com ንእቶ እሞ ኣብ ጉግል ምስ ኣተና ኣብዚ chatgpt.com ኢልና ንጽሓፍ። ቻት GPT ኢልና ምጽሓፍና ኣብዚ ኢንተር ንሃርም ማለት እዩ። ሕጂ ከምጻልና እዩ። እዚኣ እታ ሎጎ ናይ ቻት GPT፣ chatgpt.com ይብለና ኣሎ። ኣብዚኣ ክሊክ፣ ነዚኣ ክሊክ ንገብራ ማለት እዩ። ሕጂ ነዚ ቻት GPT ክንጥቀመሉ ከለና ኣብዚ ሎግኢን ዝብል ኣለና፣ ሳይን ኣፕ ዝብል ኣለና ማለት እዩ። ሕጂ ወይ ባዕሉ ክመርሓና ይኽእል እዩ፣ ሳይን ኣፕ ግበር ወይ ተመዝገብ ክብለና ይኽእል እዩ ማለት እዩ። እንተዘይኮይኑ ግን ኣብኡ ከሎ ክንጥቀመሉ እንተፍቂድልና ከዓኒ ነዚ ዝመስል ማለት እዩ እቲ ዊንዶው ናይ ቻት GPT። ሕጂ ባዕሉ ሪዳይሬክት ገይሩልና ኣሎ፣ ኣካውንት ክንሰርሕ ከም ዘለና ወይ ድማ ሎግኢን ክንገብር ከም ዘለና ኣብዚ ይነግረና ኣሎ ማለት እዩ። ሕጂ ኢሜይል ኣድረስ እንድሕር ኣለኩም ኮይኑ ወይ ኦልሬዲ ኣካውንት እንድሕር ኣለኩም ኣብዚኣ ኢሜይል ኣድረስኩም ጽሒፍኩም ኮንቲኒ ኢልኩም ክትኣትዉ ትኽእሉ ኢኹም። እንተዘይኮይኑ ግን ሓድሽ ኣካውንት ክትምዝገቡ እንድሕር ደሊኹም ኣብዚኣ ሳይን ኣፕ ትብል ኣላ። በዚኣ ሳይን ኣፕ ክሊክ ጌርኩም ክትምዝገቡ ትኽእሉ ኢኹም። እንተዘይኮይኑ ኢሜይል እንድሕር ኣለኩም ኮይኑ፣ ንኣብነት ናይ ጂሜይል እንድሕር ኣለኩም ኮይኑ ኣብዚኣ ቀዳመይቲ ዘላ ክሊክ ንገብር ማለት እዩ። ኮንቲኒው ዊዝ ጉግል ትብል ዘላ ኣብዚኣ ክሊክ ትገብሩ ማለት እዩ። ወይ ማይክሮሶፍት ኣካውንት እንድሕር ኣለኩም ወይ ኣፕል ID እንድሕር ኣለኩም ኣብዚ ተእትዎ፣ ወይ ከዓ ብቴሌፎንኩም ክትምዝገቡ እንድሕር ደሊኹም ከዓ ኣብዚ ክትምዝገቡ ትኽእሉ ኢኹም ማለት እዩ። ኣነ ሕጂ ናይ ጂሜይል ኣካውንት ስለ ዘለኒ ብጂሜይል ክኣቱ እየ። ኣብዚኣ ኮንቲኒው ዊዝ ጉግል ክብላ እየ ማለት እዩ። ኮንቲኒው ዊዝ ጉግል ምስ በልኩዋ ጂሜይል ኣካውንተይ ከእቱ እየ። ኩሉ ምስ ኣተኹ እቲ ዊንዶው ድማ ክኽፈተለይ ማለት እዩ። ኦኬ፣ ስለዚ ኣብዚኣ ኢሜይል ኣድረስኩም ተእትዉ። ኢሜይል ኣድረስኩም ኣእቲኹም ፓስወርድ ክትሓተኩም እያ። ፓስወርድ ኣእቲኹም ኔክስት ኔክስት ምስ በልኩማ ናብታ ናይ ቻት GPT ዊንዶው ክትወስደና እያ ማለት እዩ። ሕራይ፣ ከምዚ ንዕዘቦ ዘለና እዚ እዩ እቲ ናይ ቻት GPT ዊንዶው። ኣብ chatgpt.com ኣቲና ኣለና ማለት እዩ። እዚ ኢሜይል ኣድረሰይ ኣብዚ ኣትዩ ኣሎ። ቅድሚ ሕጂ ቻት ዝገበርክዎ ወይ ከዓ ምስዚ ቻት ቦት እዚ ዘዕለልክዎ ወይ ዝሓተትክዎ ነገራት ኣብዚ ክመጽእ እዩ። ኣብዚኣ ቻት GPT ዘላ እንድሕር ክሊክ ጌርኩም ኣብዚ ኣፕግሬድ ዝብል ኣሎ። ብክፍሊት ከፊልካ እውን ክትጥቀመሉ ስለ ትኽእል፣ እዚ ንሕና ንጥቀመሉ ዘለና ግን ብነፃ ኢና ንጥቀመሉ ዘለና። ስለዚ እዚኣ እያ ተመሪፃ ዘላ ማለት እዩ። ቴምፖራሪ ቻት እንድሕር ደሊኻ ንግዝያዊ ከዓ ኣብዚ ክሊክ ክትገብር ትኽእል ኢኻ ማለት እዩ። ካልኦት ፊቸርስ እውን ኣለዉ ናይ ቻት GPT፣ ክንሪኦም ኢና። እዚኦም ይፅንሑልና ንግዚኡ። ንግዚኡ ግን እዚኣ እያ እታ ዊንዶው፣ ልክዕ ከም ናይ ጉግል ማለት እዩ። "What can I help with?" ዝብለና ኣሎ። ልክዕ ከም ሰብ ኢኹም ተዕልልዎ ማለት እዩ። ትደልይዎ ሕቶ ኣብዚ ክትሓትዎ ትኽእሉ ኢኹም። ኣስክ ኤኒቲንግ ይብለና ኣሎ ማለት እዩ። ሕጂ ዝተፈላለየ ሕቶታት ክንሓቶ ኢና፣ ከመይ ይምልሰልና ከዓ ክንርኢ ኢና ማለት እዩ። ቻት GPT እንታይ እንታይ ክሕግዘና ክእል፣ ኣብ ምንታይ ምንታይ ዕላማታት ከዓ ክንጥቀመሉ ንኽእል ክንርኢ ኢና በብሓደ ማለት እዩ። ሕራይ፣ ሓደ ቀዳማይ ቻት GPT ንዝተፈላለዩ ጽሑፋት ማለት እዩ፣ ኤሰይ ክኸውን ይኽእል፣ ሪፖርት ክኸውን ይኽእል፣ ወይ ከዓ ዝኾነ ኢሜይል እውን ክጽሕፈልና ይኽእል እዩ። ንኣብነት ኣብዚ ኣነ ሓደ ፕሮምፕት ጽሒፍናሉ ኣለና። ሕጂ "Draft a professional email requesting a meeting with a potential client" ኢልና ኣለና። ኣብዚኣ ምስ ጸሓፍኩም ኣብዚኣ ኢንተር ክትሃርምዋ ትኽእሉ ኢኹም ማለት እዩ። እንድሕር ደኣ ሓሲቡ ክነግረና ደሊናዮ ከዓ እዚኣ ሰርች ትብል ኢንተርነት ደልዩ ሪዝን ኣውት ገይሩ ክነግረና ከዓ እዚአን ክልቲአን ከዓ ክሊክ ተገበርኩመን ጽቡቕ እዩ ማለት እዩ። ሕጂ ሓሲቡ ደልዩ ብምሉእ ኢንተርነት ሰርች ገይሩ መልሲ ይህበና ማለት እዩ። ኣብዚኣ ክሊክ ትገብሩ። ሕጂ ቁሩብ ግዜ ክንጽበ ኢና። ኣብዚ ክሓስብ እዩ። ሕጂ እዚ ይሓስብ እዩ ዘሎ ማለት እዩ። ፎርሙሌት ገይሩ ከዓ እቲ ንደልዮ እንታይ ሽሙ ኢሜይል ኢና ሓቲትናዮ ዘለና። ከም ትሪእዎ ዘለኹም ሓደ ኢሜይል ጽሒፍልና ኣሎ ማለት እዩ። ሳብጀክት ኢሉ ሚቲንግ ሪኩዌስት ኢሉ ኣብዚ ጽሒፍልና ኣሎ። ዲር ኢሉ። ንሕና ነዚኣ ኮፒ ጌርና ወሲድና እዘን ዘድልያ ሓበሬታ ጥራይ ኢና ንመልአን ማለት እዩ። እዚኣ መሊእና ምስዳድ እዩ ማለት እዩ። ልክዕ ሕጂ እንድሕር ደኣ እቲ ዝጽሒፍልና ዘሎ ቻት GPT እንድሕር ደኣ ፈቲናዮ ከም ዘለዎ ክንጥቀመሉ ንኽእል ኢና። እንተዘይኮይኑ ከዓኒ ኣመዓራርየለይ እውን ክትብሎ ትኽእል ኢኻ ማለት እዩ። ኣብዚኣ ኣላትኩም እታ ኮፒ ትብል፣ ነዚኣ ኮፒ ጌርኩም ወሲድኩም ኣመዓራሪኹም ዲኹም፣ ኣማሒሽኩም ዲኹም፣ ዝልወጥ ለዊጥኩም ዲኹም፣ እዚ ባዶ ቦታ ከዓ ገዲፍልኩም ኣሎ። ሽምኩም ትፅሕፍሉ፣ ታይትልኩም፣ ሽም ናይ ካምፓኒኹም ኩሉ ኣብዚ ኣዳልዩ ሂብና ኣሎ ማለት እዩ። ስለዚ እዚ እቲ ቀዳማይ ቻት ጂፒቲ ንጥቀመሉ እዩ ማለት እዩ። ዝኾነ ፅሕፈት፣ ኤሴይ ክኸውን ይኽእል፣ ኢሜይል ክኸውን ይኽእል፣ ሪፖርት ክኸውን ይኽእል፣ ዝተፈላለዩ ነገራት ክፅሕፈልና ይኽእል እዩ ማለት እዩ። ሕራይ፣ እዚኣ እታ ቀዳመይቲ ጥቕሚ ርኢና ኣለና። ካልኣይ ከዓኒ ስክሪፕት ከዳልወልና ይኽእል እዩ። ስክሪፕት ንዝተፈላለዩ፣ ንኣብነት ፊልም ክስራሕ ከሎ ሲ መጀመርታ ስክሪፕት እዮም ዘዳልዎ፣ ምሽ ሓቀይ? ኣብዚ ከዓ ርእይዎ ሕጂ ናይ 5 ደቂቕ ናይ ዩቲዩብ ቪድዮ ክሰርሕ ደልየ ብዛዕባ ናይ ቻት ጂፒቲን ናቱ ጥቕምታትን ማለት እዩ። ስለዚ ስክሪፕት ፀሓፈለይ ኢለ ኣለኹ። ኣብዚ ሕጂ ክፅሕፈለይ እዩ ማለት እዩ። ዝኾነ ኣኒሜሽን ድዩ፣ ፊልምታት ድዩ፣ ዝተፈላለየ ነገራት ስክሪፕት ኣዳልዩ ፅሒፉ ክህበና ይኽእል እዩ ማለት እዩ። ድሮ ኣብ ዩቲዩብ ብዙሓት ሰባት ነዚ ይጥቀሙሉ ኣለዉ እዮም። ትሪእዎ ኣለኹም። ሕጂ መጀመርታ ኦፐኒንግ ሲን ንብለና ኣሎ። መጀመርታ ብዛዕባ ዝኾነ ኣኒሜሽን የእቱ፣ ብዛዕባ ናይ ቻት ጂፒቲ ሎጎ ዘለዎ ኣብቲ ስክሪንካ የእቱ ብለኒ ኣሎ። ሽዑ እዚ ናሬተር ወይ ከዓ እቲ ትዛረቦ ማለት እዩ። እቲ ትዛረቦ ስክሪፕት ከዓ ኣብዚ ፅሒፍለ ኣሎ ማለት እዩ። ብድሕሪኡ ፅንሕ ኢልካ እንታይ ግበር ብላ ኣሎ ኣብዚ ካት ሓደ ዩዘር ማለት እዩ እናፀሓፈ ከሎ ኣብ ቻት ጂፒቲ ስክሪን ወሊዑ እናፀሓፈ ከሎ ከዓ ኣብዚ ሓደ ቪድዮ የእቱ ብለኒ ኣሎ። ሽዑ እቲ ንስኻ ትዛረቦ ዘረባ ከዓ ከምዚ ኢልካ ተዛረበ ኢሉ ሲን እዩ በቃ። ከምዚ ኣብ ድራማ ማለት እዩ ትሰርሖ፣ ልክዕ ከምኡ ኣብዚ ነጊርኒ ኣሎ ማለት እዩ። ስለዚ እዚ ከዓ እቲ ካልኣይ ጥቕሚ ናይ ቻት ጂፒቲ ማለት እዩ። ከምዚ ትዕዘብዎ ዘለኹም ስክሪፕት ኣዳልዩ ሙሉእ ክፅሕፈልና ይኽእል እዩ ማለት እዩ። ብዛዕባ ድራማ ክኸውን ይኽእል፣ ፊልም ክኸውን ይኽእል፣ ዝተፈላለየ ነገራት ማለት እዩ። ኣኒሜሽን ፊልም እንድሕር ኣይድያ ኣለኩም ኮይኑ ፀሓፈልና ክትብልዎ ትኽእሉ ኢኹም። ኩሉ ክፅሕፈልኩም ከዓ ይኽእል እዩ ማለት እዩ። እዚኣ እታ ካልኣይቲ። ሕራይ፣ እታ ካልኣይቲ ጥቕሚ ርኢና ኣለና። እታ ሳልሰይቲ ጥቕሚ ድማኒ ኣብ ትምህርቲ ክሕግዘና ይኽእል እዩ። ቻት ጂፒቲ ንትምህርቲ ክንጥቀመሉ ንኽእል ኢና። ንኣብነት ከም ዝትዕዘብዎ ዘለኹም "Explain the concept of photosynthesis in simple terms" ኢለ ኣለኹ። ሕጂ ብዛዕባ ፎቶሲንተሲስ መብርሂ ሃበኒ ኢለ ኣለኹ ማለት እዩ። እዚ ናይ ሳይንስ ትምህርቲ እዩ። ሕጂ ካብ ኢንተርነት ደልዩ ሪዝን ኣውት ገይሩ ኣብዚ ክነግረኒ ማለት እዩ። ብዛዕባ ፎቶሲንተሲስ እንታይ እዩ፣ ኤቭሪቲንግ። ከም ዝትዕዘብዎ ዘለኹም "Photosynthesis is a process by which green plants" ገለገለገለገለ ኢሉ እዚ ፅሒፍለይ ኣሎ። ከመይ ገይሩ ከም ዝሰርሕ፣ "How does photosynthesis work?" ኣብዚ ብምሉእ እቲ ስቴፕስ ፅሒፍለይ ኣሎ ማለት እዩ። ሕጂ ስለምንታይ ፎቶሲንተሲስ፣ ናቱ ጥቕምታት እንታይ እዩ፣ ብምሉኡ ኣብዚ ብዝርዝር ዘርዚሩ ፅሒፉ ነጊርኒ ኣሎ ማለት እዩ። ድሕር ደኣ ተወሳኺ ሓበሬታ ክነግረኒ ደልየ ከዓ ኣብዚ ይፅሕፈሉ ማለት እዩ። ተወሳኺ ሓበሬታ ከዓ ሃበኒ ክብሎ ክእል እየ፣ ወይ ኤግዛምፕል ሃበኒ ክብሎ ይኽእል እየ። ኣብዚኣ ፅሒፈ ኢንተር እንድሕር ደኣ ሃሪመ ክነግረኒ ከዓ ይኽእል እዩ ማለት እዩ። ስለዚ ቻት ጂፒቲ ሳልሳይ ጥቕሙ ከዓኒ ኣብ ትምህርቲ እዩ ማለት እዩ። ሕራይ፣ ራብዓይ ቻት ጂፒቲ ቋንቋ ክንመሃር ይሕግዘና እዩ፣ ወይ ከዓ ትራንስሌት ክገብረልና ከዓ ይኽእል እዩ ማለት እዩ። ንኣብነት "Translate 'Good morning, how are you' into French" ኢልና ኣለና ኣብዚ። ሕጂ ርእይዎ፣ ክትርጉመልና እዩ ማለት እዩ። ብእንግሊሽ እዩ "Good morning" ኢልና ዘለና። ሕጂ ናብ ቋንቋ ፍሬንች ተርጊሙ ከምፃልና እዩ። ኣብዚ ሪዝን ኣውት እዩ ዝገብር ዘሎ። እዚ እንትሓልፍዎን ዘን ቀዳሞት ስቴፕስ ምስ ሓለፍኩም መን ኣብዚ ይነግረና ኣሎ። "In French, 'Good morning, how are you' can be translated as 'Bonjour, comment ça va? Bonjour, comment allez-vous?'" ኢሉ ኣብዚ ነጊርና ኣሎ ማለት እዩ። ሕጂ ቋንቋ ክትመሃሩ እንድሕር ደኣ ደሊኹም ከዓ ቻት ጂፒቲ ክሕግዘኩም ይኽእል እዩ ማለት እዩ። እዚ ከዓ ከም ራብዓይ ጥቕሚ ናይ ቻት ጂፒቲ ማለት እዩ። ሕራይ፣ ንቐፅል። ሓምሻይ ጥቕሚ ናይ ቻት ጂፒቲ ከዓኒ ንፕሮግራመራት ወይ ከዓ ነዞም ኮድ ዝፅሕፉ ከዓ ኮድ ኣብ ምፅሓፍ ክሕግዞም ይኽእል እዩ ማለት እዩ። ንኣብነት "Write a Python function that calculates the factorial of a number" ኢልና ኣለና ኣብዚ። ሕጂ ኮድ ፅሒፉ ክህበና እዩ። ቁሩብ ኣብዚ ንፅበዮ። ኦኬ፣ ከም ትሪእዎ ዘለኹም ብፓይተን ፅሒፉ ሓደ ኮድ ሂብና ኣሎ ማለት እዩ። ሓደ ፋንክሽን ፅሒፍልና ኣሎ ናይ ፋክቶሪያል፣ ሙሉእ ፋንክሽን ኣብዚ ፅሒፍልና ኣሎ ማለት እዩ። ነዚ ወሲድና ክንጥቀመሉ ንኽእል ኢና ማለት እዩ። ስለዚ ብኣይተሬቲቭ ኣፕሮች ከምኡውን ብሪከርሲቭ ኣፕሮች ገይሩ ብዝተፈላለየ መንገዲ ወይ ከዓ ቢልቲን ፋንክሽንስ ተጠቂሙ ናይ ማትስ ፋንክሽን ከዓ ኣብዚ ከዓ ፅሒፍልና ኣሎ ማለት እዩ። ስለዚ ከም ዝትዕዘብዎ ዘለኹም ኣብዚ ኤግዛምፕልስ ሂብና ኣሎ። ኣብዚ ከዓ እቲ ሪዛልት ናይዚ ኤግዛምፕልስ ከዓ ይነግረና ኣሎ ማለት እዩ። ስለዚ ኮድ ትፅሕፉ ከዓ እንድሕር ደኣ ኮንኩም ቻት ጂፒቲ ክሕግዘኩም ይኽእል እዩ ማለት እዩ። ሕራይ፣ ሻድሻይ ኢና በፂሕና ዘለና መስለኒ። ካልእ ጥቕሚ ናይ ChatGPT ከዓ እንታይ፣ ከም ኣማኻሪ ኮይኑ እውን ክሕግዘኩም ይኽእል እዩ። ንኣብነት ንመገሻ ን3 መዓልቲ ናብ ሲንጋፖር ክኸይድ ደልየ እሞ እንታይ ተማኽረኒ ወይ ዝኾነ ሓሳብ ሃበኒ ኢልናዮ ኣለና ማለት እዩ። ሕጂ ኣብዚ ሪዝን ኣውት ገይሩ ክነግረና እዩ። ን3 መዓልቲ ወይ ኣብ 3 መዓልቲ እንታይ እንታይ ቦታታት ክትበፅሕ ትኽእል ወይ እንታይ ክትርኢ ትኽእል ኣብዚ ክፅሕፈልና እዩ። ኦኬ፣ ሕጂ ነለ ኣብዚ ብዛዕባ ሲንጋፖር ገለ ሓበሬታ ሂብና ኣሎ። ኣብ ቀዳማይ መዓልቲ እዚአን እዚአን ቦታታት ብፃሕ ይብልና ኣሎ ማለት እዩ። ንግሆ ናብ ማሪና ቤይ፣ ዝገርም እዩ ናይ ብሓቂ። ሶ ናብዚ ክትከይድ ትኽእል ኢኻ ይብለና ኣሎ ማለት እዩ። ሌት ሞርኒንግ ከዓ ናብዚ ቦታ እዚ ክትከይድ ትኽእል ኢኻ። ናይ ምሸት ቻይና ታውን ክትበፅሕ ትኽእል ኢኻ። ኢቭኒንግ ከዓ ኣብዚ ቦታ እዚ ክትበፅሕ ትኽእል ኢኻ ይብለና ኣሎ። ካልኣይ መዓልቲ ከዓ ናብ ካልቸራል ኤክስፕሎሬሽን ኤንድ ሾፒንግ ክትገብር ትኽእል ኢኻ። ናብ ድኳን ድዩ ገለ ክትከይድ ትኽእል ኢኻ ይብለና ኣሎ። ሞርኒንግ፣ ኣፍተርኑን እንታይ እንታይ ክንገብር ከም ዘለና፣ እንታይ እንታይ ክትርኢ ከም ትኽእል ኣብዚ ይነግረና ኣሎ ማለት እዩ። ሳልሳይ መዓልቲ ከዓ ናብዚ ቦታታት እዚ ከም ትበፅሕ ትኽእል ኢኻ ኢሉ ናቱ ሳጀሽን ማለት እዩ፣ ናቱ የማኽረና እዩ ዘሎ ማለት ከም ፐርሰናል ኣሲስታንት ኮይኑ ወይ ከዓ ከም ቱር ጋይድ ኮይኑስ ይነግረና ኣሎ ማለት እዩ። እንታይ እንታይ ክንገብር ከም ንኽእል ኣብዚ ይነግረና ኣሎ ማለት እዩ። ስለዚ እዚ ከዓ ካልእ ጥቕሚ ናይ ChatGPT እዩ። ሕራይ፣ ተወሳኺ ChatGPT መግቢ ከነዳሉ ኣብ እንደልየሉ እዋን ንኣብነት ኣብዚ "What can I cook with chicken, rice and broccoli?" ብሮኮሊ፣ ሩዝ ከምኡውን ደርሆ ኣለኒ እሞ በዚአን ሰለስተ ተጠቂመስ፣ በዘን ሰለስተ ኣስቤዛ ተጠቂመስ እንታይ ክሰርሕ ይኽእል ኢልና ኣለና ማለት እዩ። ሕጂ ኣብዚ ከምፃልና እዩ እንታይ እንታይ ከነዳሉ ከም ንኽእል፣ እንታይ እንታይ መግቢ ክንሰርሕ ከም ንኽእል ኣብዚ ክነግረና እዩ። ሕራይ፣ ከምዚ ንዕዘቦ ዘለና እንታይ እንታይ ክንገብር ከም ንኽእል፣ ነዘን ሰለስተ ነገራት ወይ ነዘን ሰለስተ ኢንግሪዲየንትስ ኣስቤዛ ተጠቂምናስ እንታይ መግቢ ክንሰርሕ ከም ንኽእል ኣብዚ በብሓደ ፅሒፍልና ኣሎ። ኦኬ፣ ስለዚ ንከምዚ እዚ እውን ክሕግዘና ይኽእል እዩ ChatGPT። ተወሳኺ ChatGPT ኣብ ምዝንጋዕ ክንጥቀመሉ ንኽእል ኢና፣ ወይ ከዓ ምዝንጋዕ ክብለኩም ከለኹ ፅንፅዋይ ድዩ ዛንታ ንገረና ክንብሎ ንኽእል ኢና፣ ወይ ከዓ ብዛዕባ ከምዝን ከምዝን ዝኾነ ዛንታ ፀሓፈለይ ክንብሎ ንኽእል ኢና። ሕጂ "Write a short story"፣ ሓፂር ፅንፅዋይ ብዛዕባ ሓደ ፖሊስ፣ ብዛዕባ ሓደ ምስጢራዊ ንእሽቶ ከተማ ፀሓፈልና ኢልናዮ ኣለና። ኣብዚ ፅሒፉ ከምፃልና እዩ። ሕራይ፣ ከምዚ ንዕዘቦ ዘለና ወዲኡ ኣሎ። ኦኬ፣ ኣብዚ ሓደ ፅንፅዋይ ፅሒፍልና ኣሎ፣ ከምዚ ንዕዘቦ ዘለና ማለት እዩ። ሶ ዝኾነ ክንሓቶ ንኽእል ኢና ብዛዕባ ከም ዝዕዘቦ ዘለኹም ሓደ ሓፂር ዝኾነ ዛንታ ፅሒፉ ኣምፂልና ኣሎ ማለት እዩ። ካበይ ከም ዝረኸቦ ወይ ካበይ ከም ዝማእረሮ ነቲ ሓበሬታ ከዓ ኣብዚ ይነግረና ኣሎ። ናብዚ ወሊዕና እውን ክነንብብ ወይ ክንሪኦ ንኽእል ኢና። ካልእ ጥቕሚ ናይ ChatGPT ከዓ ብዛዕባ ዘሎ ሓበሬታ ክነግረና ክዕለናን ይኽእል እዩ። ንኣብነት "Analyze the current trends in electric vehicle market" ኢልና ኣለና። ብዛዕባ መሸጣ ብኤሌክትሪክ ዝሰርሓ መካይን ዘሎ እዋናዊ ሓበሬታ ንገረና ኢልና ኣለና። ኣብዚ ሪዝን ኣውት ገይሩ ክነግረና እዩ። ሕራይ፣ ወዲኡ ኣሎ። ኣብዚ ስለዚ ኣምፂልና ኣሎ። "The electric vehicle EV market is undergoing rapid growth and transformation. As of 2025, several key trends are shaping the industry" ይብለና ኣሎ። ኣብዚ እንታይ እዩ ዘሎ እቲ ምዕባለታት ኣብዚ ናይ ብኤሌክትሪክ ዝሰርሓ መካይን ዘሎ ምዕባለታት ዘለዎ ሓበሬታ የካፍለና ኣሎ። ስለዚ ከምዚ ትዕዘብዎ ዘለኹም ዝተፈላለየ ሓበሬታ ኣምፂልና ኣሎ። ኣብዚ ከነንብብ ከዓ ንኽእል ኢና። ተወሳኺ ሓበሬታ እንድሕር ደሊና ከዓ ኣብዚኣ ንፅሕፈሉ ማለት እዩ። "Provide additional information" እንድሕር ኢልናዮ መሊሱ ክውስኸና ይኽእል እዩ ሓበሬታ። ሕራይ እምበኣር ከምዚ ክትከታተልዎ ዝፀናሕኩም እዚ ገለ ካብቲ ካብ ChatGPT ክንረኽቦ እንኽእል ጥቕምታት እየ ክገልፀልኩም ፀኒሐ ማለት እዩ። ቻት ጂፒቲ እዚ ጥራይ ኣይኮነን፣ ካልእ ብዙሕ ነገራት እውን ክንጥቀመሉ ንኽእል ኢና። ኣብዚ ሕጂ ሰዓት ከም ቻት ጂፒቲ ዝኣመሰሉ ብዙሓት ቴክኖሎጂታት ወፂኦም ኣለዉ። ንዓታቶም ከዓ ቪድዮ ሰሪሐ ክዝርግሓልኩም እየ ማለት እዩ። እቶም ሳብስክራይብ ዝገበርኩም የቐኒልና፣ እቶም ሳብስክራይብ ዘይገበርኩም ከዓ ሳብስክራይብ ብምግባር ሰዓብቲ ናይዚ ቻነል ክትኮኑ ብኽብሪ ይዕድመኩም። እዛ ቪድዮ እንተ ደኣ ፈቲኹማ ላይክ፣ ሼር ብምግባር ናብ ካልኦት ከም ትበፅሕ ግበርዋ። ኣብ ዝመፅእ ብኻልእ ክሳብ ዘራኽበና ሰላም ቅነ።